ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ኸኣ ኣብ መንበሪ ቤት ገዲም ስነ ጥበበኛ ዮኑስ ሰዒድ ኢና ዘለና። ኣብ ዝሓለፈ እዋን ዮኑስ ሰዒድ ምስ ሓዳሩ የለን፣ ካብ ሓዳሩ ተፋትሑ እዩ ዝብል ገለገለ ቤላቤሎ ስለ ዝነበረ፣ ናብ መንበሪ ቤቱ መጺና ሓዳሩ ኣብ ከመይ ኩነታት ከም ዘሎ ብዓይንኹም ንክትዕዘቡ ኣብ ገዝኡ ኢና ዘለና ሕጂ ማለት እዩ። ዮኑስ፣ ከመይ ኣለኻ? ኣልሓምዱሊላህ። ስድራ ከመይ ኣለኹም? ከምዛ ትርእዮም። ጽቡቕ። እስከ መጀመሪ ክኾነና ምስ ኣባላት ስድራኻ በብሓደ ኣላለየና። እወ፣ እምበኣር ብመጀመርታ እዚኣ በዓልቲ ቤተይ ፊዮሪ ትበሃል፣ እዚኣ እያ። እቶም ኣርቲስት ፊዮሪ እንዳበልኩም ኣብ ወረቐት ኮመንት ትጽሕፉልና ዝነበርኩም፣ ምስ ፌርማኹም ዝነበረ ወረቓቕቲ፣ እታ ፊዮሪ ትበሃል፣ እዚኣ እያ በዓልቲ ቤተይ። እዚኣ ኸኣ ቦኽሪ ሓናን ትበሃል ጓለይ። ምንኣስ ቦኽሪ ኸኣ ኣሚራ ትበሃል ከኣ እኒህለትኩም። ምንኣሳ ቢላል ዝበሃል፣ ምንኣሱ ሽኩሪ ዝበሃል፣ ሕሳስ ልደ ኸኣ ሰማሕ ትበሃል። እዚኦም ኢና እቶም ፋሚሊ። ብጣዕሚ ናይ ብሓቂ፣ ናይ ብሓቂ ኣዝያ ደስ ተብል ስድራ እያ። ነቲ ዝተባህለ ቤላቤሎ ብኣካል ክንዕዘብ ኢና መጺና። ከምቲ ኣቐዲመ ዝበልኩኻ፣ ኣይኮነን ዶ ፋሕ ዝበለትን ዝተበታተነትን ስድራሲ፣ ኣዝያ ንኽትሪኣ እተብህግ ስድራ ኮይና እያ ጸኒሓትኒ ንዓይ። እሞ እስከ መዓስ ዓመተ ምህረት ኢኻ ተመርዒኻ? መርዓና 2004 ወርሒ 5 ኣቢሉ ሽዑ ኢና ተመርዒና። 2004 መጨረሽታ ኸኣ እዚኣ በኹሪ ጓለይ ሓናን ዝተወለደትሉ እያ። ከምኡ ድሕሪ ሓደ ዓመት ኣቢሉ ኸኣ ኣሚራ ጓለይ ዝተወለደት እያ። ድሕሪ ክልተ ሰለስተ ዓመት ኣቢሉ ኸኣ እቲ ሓደ ቢላል፣ ድሕሪኡ ኸኣ ቀጺሉ ሹክሪ፣ ከምኡውን ሰማሕ ጓለይ ናይ መጨረሽታ ማለት እያ። ሕጂ ከምቲ ዝበሃል ዘይኮነ፣ ንህለኩም በዓልቲ ቤተይ፣ ምስ በዓልቲ ቤተይ ካብታ ዝተመርዓናላ ግዜ ጀሚርና ስጋዕ ሕጂ። እንድዒ እንታይ እዩ እሞ፣ ከም ምፍታሕ ኣይኮነስ፣ እንድዒ እታ ቃል ከማን ሕጂ ኢና ንሰምዓ ዘለና። ምናልባት ንሕና መማህራን ናይ ካልኦት ኢና፣ ባይ ዘ ወይ። ኣብዚኣ ክትርድኡልና ሓንቲ። ኣነ ኣብታ ብዝሓለፈ ዝገበርናያ ቃለ መሕትት ናብዚ ገዛ ከይመጻኹ እውን ብኣካል እቲ ተዓዛቢ እውን ክሪኦ ስለ ዝበልና እምበር፣ ብዛዕባ ፊዮሪ ጸሓፉ እንዳበልካ ዝሃብካዮም ስነ ጥበበኛታት ነይሮም። እታ ጥራዝ ትርእየኒ ነይርካ እሞ ናይ ብሓቂ ቀኒኤ እየ ሸው ኣነ። ማለትሲ ገለ ዝስማዓካ ጽቡቕ ስምዒት ኣሎ። ብዛዕባ በዓልቲ ቤትካ ነቲ ትፈልጦ ስነ ጥበበኛ እስከ ጸሓፈለይ ክትብል ከለኻሲ ክሳብ ክንደይ ፍቕርን ኣኽብሮትን ስለ ዘለካ ኣብ በዓልቲ ቤትካ እዩ። እስከ ከመይ ኢኻ ትገልጻ ንፊዮሪ? እንድዒ ፊዮሪ መቸም እንድዒ ኣብ ህይወተይስ እቲ ዝዓበየ ክልወጥ ወይ ካብቲ ዝነበረኒ፣ ማለት ሓጋዚት እያ ብሓጺሩ። እሳ ክትመጽእ በቃ እቲ ዳግማይ ህይወት ዝበሃል፣ እቲ መቐረት ናይ ህይወት ዝበሃልሲ ድሕሪኡ ዳርጋ ጸቢቐ ፈሊጠዮ ክብል እኽእል። ሕጂ እቲ ማለት ዝረኣየን ኣብዚ ገዛ ዝመጸ ንዓና ዝርኢ ዘበለ ኩሉ መቸም የቐኒ ተበልኩስ ሓሶት ኣይኮነን ዝኾነ ሰብ። እሞ ከም እንታይ ሽሙ ኸኣ ከም ኣማኸርቲ ናይ ሓዳር ገለ ኮይንና ኢና ንቐርብ ሓንሳብ ሓንሳብ። ሕጂ ግን እዚ ዝብልዎ ዘለዉ ክንሰምዕ ከለናስ እንድዒ ገሪሙና እሞ እንድዒ ምናልባት እንድዒ ንዕኦም እውን ምናልባት ጌጋ ሓበሬታ ሒዞም ከምኡ ካብ ዝብሉስ ብኣካል ወይ በቲ ዝርእይዎ ዘለዉ ሕጂ ክዕዘቡ ብኣካል ንዝፈልጠና ካሊእ እንድዩ፣ ንዘይፈልጡና ግን ጥሙራት ዝኾንና ቤተሰብ ንበሃል። ጽቡቕ፣ እሞ ናብ ፊዮሪ ክንሰግር ኢና። ፊዮሪ ከመይ ኣለኺ? ጽቡቕ፣ ደሓን ኢና፣ ኣልሓምዱሊላህ። መጀመርያ ንዝገበርክልና ኣቀባብላ ብጣዕሚ ኢና ነመስግነኪ። ኣብ በዓል ቤትኪ ዘለኪ ኣኽብሮት፣ ነቶም ብመንገዲ በዓል ቤትኪ ዝመጻና ኣጋይሽ እውን ዘርኣኽና ኣቀባብላ ምስክር እዩ እሞ፣ እስከ ምስ ዮኑስ ከመይ እዩ ሌላኹም? ብኸመይ ኢኹም ተፋሊጥኩም? ሌላና ነውሕ ዝበለ እዩ ነይሩ። ግን ሓጺር እዩ እውን ከማን ንመርዓስ ቀልጢፍና ኢና ክሳይ ጌርና ተመርዒና። መጀመርያ ዕርክነት እዩ ነይርና። ደሓር ተመርዒና። ኣብ ሕጽር ዝበለ እዋን ተመርዒና ድማ በኹሪ ጓልና ነዚኣ ተወሊድና ሓናን። ከምኡ እንዳበልና ቀጺልና ሓሙሽተ ቆልዑት ድማ በጺሕና። ሕጂ ድማ ብኣኽብሮትን እንዳተኸባበርና እንዳተሓላለና ኢና ንነብር። ኣብ ወላ ሓደ ነገር ኣብ ገዛናስ ጽቡቕ ኣለና ሕማቕ ኣለና ዝፈልጥ ሰብ ብደገ የለን። ተኸባቢርና ተኸኣኢልና ኢና ንሓልፍ ኣብ ናብራና። ብጣዕሚ እንድዒ ኣነስ እዚኣ ሕማቕ ጠባይ ኣላቶ ክብሎ ኣይክእልን እየ። ብዝያዳ እሱ ክገልጸልኪ እዩ። ኣነ ብሓዳረይ ኩሉ ግዜ ሕጉስቲ እየ። እቲ ዘለኒ ክስታይስ ሕጉስቲ ኮይነ እየ ዝሓልፎ። ዝኾነ ኮይኑ ብጣዕሚ ሕጉስቲ ብሓዳረይ። ብጣዕሚ እየ ክትፈትውዮ። እወ፣ ዓበይተይ ብጣዕሚ እየ ዝፈትዎ። እስከ ትፈትውዮ ባህሪ ናይ ዮኑስ ኣየናይ እዩ? ኩሉ ትፈትውዮ እንዲ ክፍለጥ እዩ ቀንዲ። ባህርያቱ ኩሉ ጽቡቕ እዩ። ዋላ ሓንቲ ማለት ከም ሓው ተይለካ ሓው ኸማን ትጋጨው ኢኻ። ንሕና ግን ከም ተጋጪና ኣይንፈልጥን ኢና ኣብ ገዛ። ብሓጺሩስ ስሙራት ኢና። ከምዚ ክስታይ የብልናን። ተጠማሚርና ኢና ንኸይድ። ጠባዩ፣ ስነ ስርዓቱ፣ ሰዓታት ናይ ምእታው ገዝኡ ፍሉጥ ስለ ዝኾነ ብዋላ ሓደ ነገር ኣይንጨቃጨቕን ኢና። ብጣዕሚ ኢና ጽቡቕ ንካየድ። ምስ ደቁ ዘለዎ ቅርበት ምስ ደቁ ዘለዎ፣ ምስ ደቅናን ንሕናን ድማ ከም መሓዙት፣ ምስተን ዝኣኸላ ከም መሓዙተን ኢና ንብል። እሰን ከምዚ ኣሎ ክብላና ከለዋ ከምዚ ትግበራ፣ ከምዚ እዩ። እንተዘይከይኑ ከምዚ ኣብ ገዛናስ ከም ጨቢጥካ ምሓዝ ገለ የለን። እቲ ስሬስ እዩ። ዝኾነ ኮይኑስ ፍሉይ ክስታይስ የብልናን። ከምዚኣ ከምዚኣ ኮይና ኣላ፣ ከምዚኣ ግበራ ገለ ኢና ንበሃል። ምስተን ዝኣኸላ ውላድና ማለት እዩ። እቶም ንኣሽቱ እውን ናተን እንዳረኣዩ ዝኸዱ። ሕጂ እዚኤን ኣኺለን እየን። እዚኣ ሓይሊ ባሕሪ እያ። እዚኣ መምህር ኮይና መፂኣ ኣላ ኣብዚ። ጽቡቕ። መምህር እያ። ብዝበለፀ እዚኦም ንኣሽቱ ከዓ ተምሃሮ እዮም። ሕጂስ እንድዒ ብዛዕባ ዮኑስ መግለፂ የብለይን። ጽቡቕ ፊዮሪ፣ ምስ ዮኑስ ክትላለዩ ከለኹም ስነ ጥበበኛ እዩ ነይሩ። ሕጂ ስነ ጥበበኛ ከዓ ኣብቲ ሽዑ እዋን ኣዝዮም ተሃረፍቲ እዮም። ንዓይ ንዓዮም ዝበሃሃሉ ነይሮም እሞ፣ ብሞይኡ ዲኺ ዋላስ እንታይ ስሒቡኪ ኢኺ ምስ ዮኑስ ፍቕሪ ጀሚርኪ? ኩሉ ነገራቱ ኣካይድኡ፣ ዋላ ሞይኡ ከማን ኣይጸልኦን እየ። ኣካይድኡ ስነ ስርዓት ኣለዎ። ኩሉ ዋላ ምስ ሰብ ኣቀራርባ ይኹን ኩሉ ነገሩስ ጽቡቕ ስለ ዝኸይድ ብኸምኡ እየ ፈትየዮ። ነቲ ስነ ጥበብ ከዓ ትድግፍዮ ነይርኪ ኢኺ። ይድግፎ እየ። እወ። ግን ኣብቲ ስነ ጥበብ እንዳነጠፈ ከሎ ኣብ ረብሓ እውን ኣይረብሐን ዮኑስ። ሕጂ በቲ ብጣዕሚ እንዳሃለኸ ከሎ፣ ዝኾነ ረብሓ የብሉን፣ ስድራ ኢኹም፣ ሓዳር ኢኹም እሞ እንታይ ይስምዓኪ ነይሩ? ትድግፍዮ ዲኺ ነይርኪ ወይ እንታይ ትብልዮ ነይርኪ? እወ፣ እሱ ክስታይ እንዲ ክእለት እዩ። ክእለት ስለ ዘይብሉ ጥራሕ እዩ ክስታይ ድህሰ ነይሩ። ሕጂ ግን ኣነ ከዓ ከምኡ ምዃኑ ስለ ዝፈልጥ ሲ እንታይ እሞ ልዕሊኡ ክስታይ ክኸውን ኣይክእልን እየ ኣነ። እምበር ክእለት ስለ ዘይብሉ ጥራሕ እዩ ዝውፃዕ ነይሩ እምበር፣ እንድሕር ክስታይ ኣለካ፣ ክእለት ኣለካ ኢኻ ላዕሊ ደረጃ ክትበጽሕ ትኽእል። ንሱ ግን ደሓን ንሰብ ይጥዓሞ። ደሓን ሓደ መዓልቲ ክሓልፈልና እዩ፣ ሓንቲ መዓልቲ ኣላ ገለ እንዳበለ እዩ ድሓልፎ። ሕጂ ከምኡ ስለ ዝኾነ ኣነ ከዓ ካብኡ ዝበለጸስ ንዑ ከጨንቆ ኣይደልን እየ። በቲ እሱ ከማን ክኢልዎ እንዳኸደስ ኣነ ክስታይ ክገብር ኣይክእልን እየ። ሕጂስ ሕጂ ወላ ሓንቲ ዘይንረብሕ ክንስና ስለምንታይ ኢኻ ነዚ ሞያ እዚ ትደፍኣሉ፣ ስለምንታይ ኢኻ ትሰርሕ ዘለኻ ኢልኪ ዝኾነ ምጭቕጫቕ ጌርክሉ ኣይትፈልጥን ኢኺ? ኖ፣ ከም ዘረባ ንዘራረብ እንዲና፣ ግን ሓንቲ መዓልቲ ክትሓልፈልና እያ። ሕጂ ጥራሕ እያ፣ ናይ ሕጂ ኣይትረኣይ። ሓንቲ መዓልቲ ክሓልፈልና እዩ። ካልእ ሰብ ምስ ኮንና ሰብ ከመይ ክርእየና እዩ ኣጆኺ ስለ ዝብለና ኣነ እውን በል ደሓን እንድሕር ስኻ ከምኡ ኮይንካ ኣነ ከማን ኣይብልኒ፣ ኣየሸግረካን እዩ። ስለምንታይ ደሓን እዩ፣ ከምቲ ሰብ ዝሓልፎ ንሓልፎ ኣለና። ወላ ሓንቲ ሓደ መዓልቲ ከምቲ ድበሎ ከዓ ሓደ መዓልቲ ምርሃው ስለ ዘይተርፎ ራህዋና ጥራሕ ኢና ንጽበ። ናይ ብሓቂ ከምዚ ክትብልዮ ዝጸናሕኪ ዮኑስ ብለውሃቱ ብግርህነቱ እዩ ኣዝዩ ጽቡቕን ብሉጽን ስራሓት ሰሪሑ ክነሱ ክረብሕ ዘይከኣለ፣ ግን ከዓ ከምቲ ዝበሎ መዓልቲ ኣለዎ ኢሉክ እንድዩ። ናይ ብሓቂ ከዓ መዓልቲ ስለ ዘለዎ እዩ እዛ መዓልቲ እዚኣ ተፈጢራ ዘላ፣ እዛ እዋን እዚኣ መጽያ ዘላ። ስለዚ ሕጂ ኣብ ተስፋ ኢና ዘለና። ተስፋ ጌርክ ኣለኺ ዲኺ ሕጂ? ከመይ ኢኺ ዘለኺ? እወ፣ ሕጂ እውን ከምኡ እዩ። ሕጂ ደኣ ደቅና ከዓ ዓብየን ክንዲ ሰብ ኮይነን፣ ናተን ዕቤት ትርኢ፣ ናተን ኣካይዳ ትርኢ። ሕጂስ ብዝኾነ ነገር ዝተቐየረ ኮይኑ ይስምዐካ። ሕራይ ፊዮሪ፣ ዮኑስ ክገብሮ ዝቐነየ ቃለ መሕትት ተዓዚብክዮ ኢኺ። ኣብ ማሕበራዊ ሚድያ ድማ ብዙሕ ሸፈነ እዩ ረኺቡ። ኣዝዩ ብዙሕ ኮመንት ድማ ተዓዚብና። ሕጂ እቲ ዝበዝሕ ኮመንት ምስ ዮኑስ ዝደናገጽ እዩ ነይሩ። እቶም ዝፈልጥዎ ዝበዝሑ ዳርጋ ሕማቕ ስምዒት ተሰሚዕዎም፣ እንቋዕ ብደሓን መጻኻ ዝብል እዩ ነይሩ። ሓደ ሓደ ግን ዮኑስ ኣብ ሓዳሩ ስለ ዝተፋትሐ፣ ሓዳር ስለ ዝኸበዶ፣ ናብራ ስለ ዝኸበዶ እዩ ናብ ማሕበራዊ ሚድያ መጺኡ እምበር፣ ክሳብ ሕጂ እዋን እዚ ኩሉ እንዳተበደለ ኣበይ ነይሩ? ኣብ ሕጂ በጺሑ ነዚ ቃለ መሕትት ዘካይድ ዝብል ገለ ገለ ዘረባታት ስለ ዝሰማዕና እንዲና መጺና። ከምቲ ኣቐዲመ ዝበልክዎ፣ ነዚ ምስ ሰማዕኪ እንታይ ተሰሚዕኪ እስኺ? ኣንዳ ሕማቕ ተሰሚዕኒ። ሓደ ዘይኮነ ዘይተባህለ ኢሎም ምዝራቦም የጉሄካ እንድዩ፣ በቲ ሓደ ወገን ከዓ ኣየጉሄካን እዩ። ንሕና ካብ እታ ዝተመርዓናላ ዕለት ኣትሒዝና ሓንቲ መዓልቲ እውን ትኹን ብሕማቕ ገጽ ተጠማሚትና ኣይንፈልጥን ኢና። ብሓንሳብ ናብራና ጽቡቕ ብሓንሳብ ኢና ንኸይድ። ረኺብና ስኢንና ሓንቲ ዓይነት ኢና፣ ኣይንቕየርን ኢና ኣብ ገዛውትና። ኣብ ገዛውትናስ ሓንቲ መዓልቲ ተጋራጭዮም እንዳ ዮኑስ ዝብልስ የለን። ናብራ ደኣ ከም ሰብና ይኸብድ። ደሓር ከኣ ከም ሰብካ ናይ ናብራ ክብደት ሓንሳብ ከብደካ ሓንሳብ ዝፈኩስ እዩ። እሱ ከኣ ዋላ ሓንቲ ናይ ኩሉ ኣከያይዳ ስለ ዝኾነሲ ኣባና ጥራሕ ኣይኮነን። እዚ ዝበሃል ዘሎ ግን ብጣዕሚ ሕማቕ ሕማቕ ስማዕ ስለ ዝኾነ ተጋግዮም። እወ፣ ሓሶት እዩ ብርግጽ ርኢናዮ እንዲና። ሓሶት ከም ዝኾነ ኣብዚ ገዛ ምስ መጻና ርኢናዮ። ድሓር ከምዚ ዝበልኩኺ እቲ 90 ሚእታዊት ዋላ ክብለኪ ይኽእል እየ፣ ናይ ዮኑስ ጽቡቕ ዝዛረብን ምስ ዮኑስ ተደናጋጽን እዩ ነይሩ። ነዞም ነዚ ወረ ዘናፈስዎ ኣዝዮም ውሑዳት እዮም። ግን ከኣ ሓንካስ ዘውረዮስ ፈረሰኛ ናይ መልሶ ዝብል ኣበሃህላ ኣሎ መስለኒ። ስለዚ ብኣካል ከምዚ ጌርና መጺና እቲ ጭብጢ እንተዘይ ኣቃሊሕናዮ ከኣ ሕማቕ ሕማቕ ስምዒት ዝፈጥር ወረ እዩ እዚ። ሰብ ድላዩ እንድዩ ዝዛረብ። ንሕና ግን ከምዛ ትርኢና ጥሙራት ኢና። ኣልሓምዱሊላህ። ብሕጂ ድማ ረቢ ፈልጥ። ካብ ሕጂ ንዮ ረቢ ፈልጥ። ስጋብ ሕጂ ኸኣ ጽቡቕ ኣለና። ከምኣ ክንቅጽል ኢና ንደሊ ስጋብ መወዳእታ። ጽቡቕ ጽቡቕ። ንሕና እውን ጽቡቕ ኢና ንምነየልኩም። ሕራይ ፊዮሪ፣ ኣብቲ ምስ ዮኑስ ዝገበርናዮ ቃለ መሕትት እቲ ቀንዲ ብዛዕባ ተስፋኣለም ኣረፋይነ ቆርጫጭ እዩ ነይሩ። ምስኡ ዘጋጠሞ ናይ ስራሕ ውረድ ደይብን ካልእን ዓሊልና ነይርና እሞ ዮኑስ ሽዑ እንታይ ኢልኒ ነይሩ? ተስፋኣለም ኣብ ቤተይ ኣታዊ ወጻኢ እዩ ነይሩ፣ ምስ በዓልቲ ቤተይ ጽቡቕ ፍልጠት ኣለዎ ኢሉና ነይሩ እሞ ከመይ ኢኺ ትዝክርዮ እስከ ንተስፋኣለም ኣረፋይነ ቆርጫጭ? ተስፋኣለም ገዛና ኣታዊ ወጻኢ እዩ ነይሩ። ይመጽእ ዘላ ኣብ ገዛና ምሳና ተቋዲሱ ቡና ድያ ሻሂ ድያ ሰትዩ ምሳና የዕሊሉ ገለ እዩ ዝኸይድ ነይሩ። ኣነ ከምኡ ክገብሮ ኢለስ ኣይሓስብን እየ ነይረ። ወላ ከምኡ ምስጢራት ከም ዘለዎ ከማስ ኣይፈልጥን እየ ነይረ። ጣሕ እታ ዝዘራረብሉ ኣብ ደጊኦም እያ። ኣብኣ መጺኡ ንዑ ደልዩ ዋላ እሱ ዘየለ ተጸኒሕዎ ግን ኮፍ ኢሉ ዕሊሉ እታ ዘላ ኣብ ገዛ ማዩ ድያ ሰትዩ ገለ እዩ ዝኸይድ ነይሩ። ማለትሲ ቀራቢ ኢና እምበር ብርሑቕ ኣይኮነን ነይሩ። ገዛናስ መመላለሲ እዩ ነይሩ። ኣታዊ ወጻኢ ነይሩ ኣታዊ ማለት እዩ። ወጻኢ ነይሩ። ኣብኣ ዝጸንሐቶ ምሳና ቡን ትጽንሓዮ ሻሂ ትጽንሓዮ ሰታትዩ እዩ ዝኸይድ ነይሩ። ከምዚ ክብድሎ እዩ መወዳእትኡስ ኢልናስ ኣይንሓስብን ኢና ነይርና። ጥራሕ ኣብ ዝለዓለ ደረጃ ክበጽሑ እዮም ጥራሕ ኢለ እየ ዝሓስብ ነይረ ኣነ ብነብሰይ። ሕጂ እቲ ምጉርፋጥ ምስ ኣጋጠሞም ይነግረኪ ነይሩ ድዩ ዮኑስ ንዓኺ? እዎ፣ እፈልጥ እየ። እፈልጥ እየ፣ ግን እሱ ዋላ ኣቋሪጽዎ፣ ከምኡ ባእሲ ገለ ምስ ጀመሩ ብደገ ደጊኦም ዋላ ገዛና ምምጻእ ከማን ኣቋሪጽዎ። ደሓር ተቐይሩ፣ ተመርዕዩ፣ ገለ መልታት ገለ ገለስ ገዲፍና ከማን ንገዛና ምምጻእ ገዲፎ ኩሉ ነገራት። ደሓር ማዕረ ምክሳስን ገለ መለን በጺሖም ነይሮም። ሓንቲ ደርፊ ተሰሪሓ ኣብ ቴሌቪዥን ኣብ ገዛ ምስ ረኣያ፣ ናይ መን እያ እዚኣ፣ ናይ መን እያ ኢሉ ምስ ረኣያ፣ እንድዒ ገለ ኢለ ኣነ ኸኣ ደሓር ኣብ መወዳእቱ ተስፋለም ቆርጫጭ ዝብል ጽሕፈት ምስ ረኣየ፣ ገለ ኢሉ ባእሲ ገለ ከም ዘልዓሉ ይፈልጥ። ድሕሪኡ ግን ኣይጸንሐን ድማ እሱ ወጺኡ ማለት እዩ። ካብዛ ዓዲ ወጺኡ? ካብዛ ዓዲ ወጺኡ ኣይመጸናን፣ ኣቋሪጽዎ እቲ ገዛ ምምጻእ ማለት እዩ። ቅድሚኡ ኣቐዲሙ እንድዩ ገዲፎ፣ ጠቕላላ ምስ ወጸ ኸኣ ወጺኡ ማለት እዩ። ኣዝዩ ከቢድ እዩ። ካብቲ ጥበብ ዘርሓቑ ንዮኑስ ከማን እቲ ብተደጋጋሚ ከምኡ ዓይነት በደላትን ጥልመትን የጋጥሞ ከም ዝነበረ ገሊጹልና እንድዩ። ከም ትብልዮ ዘለኺ ተኾይኑ፣ ተስፋኣለም ኣብ ገዛኹም ኣታውን ወጻእን እዩ ነይሩ። ጽቡቕ ፍልጠት እዩ ዘለኩም ማለት እዩ። እወ፣ እወ፣ ጽቡቕ ፍልጠት እዩ ዘለና። ደሓር ምስቲ ናቱ ጥዕና ዘይምህላው ገለ ኸኣ መሊሱ እንዳተዛሕታተለ መጺኡ። ሓቁ እዩ ኸኣ። ሓደ ነገር ኣቢልካዮስ እንድሕር ደይትረብሐሉ ኮይንካስ የብለካ እዩ። ክላእ እዚ ስኢልካ እዩ። ግን ኣለኹ ደሓን ክጽሕፍ እየ፣ ክሰርሕ እየ። ሓንቲ መዓልቲ መዓልቲ ኣለዎ ዝጽሕፎን ዝሰርሖን እንዳበለ እዩ ዝሰርሕ ነይሩ። ደሓን ረቢ እንተ ኢልዎ ኸኣ ነጅሕ ይኸውን። ናይ ብሓቂ እስኺ እውን ኣብ ናብራ ከምቲ ኣቐዲመ ዝበልኩኺሲ፣ ስለምንታይ ዘይትገድፎ ኢልኪ እውን ተጽዕኖስ ምፈጠርክሉ ነይርኪ። ክሳብ ክንደይ ትከባበሩን ትተሓላለዩን ምዃኑ እዩ ዘርእየካ እዚ እምበር፣ ወላ ሓንቲ ንዘይትረኽበሉ እሞ ቆልዑት ሒዝና ኢልክሲ ዝኾነ ሽግር ክትፈጥርሉ ትኽእሊ ነይርኪ ኢኺ። ክሳብ እዛ ሕጂ ሰዓት ብዓቕሊ ነዚኦም ዝመስሉ ቆልዑት ተዕብዩ ምህላውኩም ድማ ብጣዕሚ ደስ ዘብል ነገር እዩ። ከምዚ ክንብሎ ዝጸናሕና ኸኣ እቲ ናይ ጥበብ ሞሳ ዝረኽበሉ ግዜ ቀረባ እዩ። እወ፣ ሕጂ እዩ። ሕጂ እዩ ክረኽቦ እዩ። ደሓን ከኣ እሱ እንድሕር ዓቕሊ ጌርካ ኩሉ ግዜ ከይተዓወትካ ኣይትነብርን ኢኻ። ሳይ ድብል ክድቅስን ክትስን ሓንቲ መዓልቲ ዓወት ኣላ። ኣጆኹም ገለ እዩ ድብለና። ብተስፋ ከዓ ንነብር ማለት እዩ። ደሓን እዩ መቸም ከም ዝርእዮ ሕጉስ ስድራ እዩ ደለና። ናይ ብሓቂ። እዚኦም ከዓ መስሉ እቶም ደቅና እዚ ንምፍልላይ ገለ መለ ዝበሃል ዘሎ ብሕጂ እውን ኣይንፈላለን ኢና። ሕጂ ምናልባት ንተስፋ ኣለም እንተትረኽብዮ ሲ እንታይ ክትብልዮም ደለኺ ወይ እንታይ ክትሓትዮም ደለኺ? ኣነ እሞ እንታይ ክሓቶ እየ? ወላ ሓንቲ ክሓቶ ይክእልኒ። ምኽንያቱ ኣብዚ ከሎ ስለ ካባና ምሕባእ ዝጀመረ ሲ ከመይ ገይረ እየ እሞ ክሓቶ እንዴ? ወላ እሱ ከማስ ገጸይ ክርእየኒ ይኽእል ድዩ ዋላ ኣይክእልን ስ እንድዒ ይጠራጠር እየ። ኣነ ንገዛእ ርእሰይ ማለት ሲ ከምቲ ናይ መጀመርታ ዝነበሮስ ኣይኮነን። ክኸይድ ከሎ ኣብቲ ኣጋ ምኽያዱስ ገዲፍዎ እዩ ነይሩ፣ ቋሪፅዎ እዩ ነይሩ ምሳና ምቅርራብ ገለ መለ። ስለ ዘቋረፀስ እንድዒ እንታይ እሞ ብዛዕባ ምንታይ እሞ ከዛረቦ? እዚ ኩሉ ዝገበሮ እኮ በቃ ንረቢ ሂብና ኢና ንሕና። እዚስ ዋላ ሓንቲ እንታይ እሞ ክብሎ እየ ድብሎ የብለይን። ብረቢ ፈደዮ ጥራሕ እየ ክብሎ ድኽእል ኣነ። ሕራይ ዕላልና ይቕጽል ኣሎ። በኹሪ ገዛ ናይ ስድራ ዮኑስ ዝኾነት መንእሰይ ሓናን ዮኑስ ኣባል ሓይሊ ባሕሪ ኤርትራ ብጣዕሚ ሓፋር እያ። ዋ ናብዚኣ ኮፍ ክነብላ እውን ብክንደይ መከራ እዩ ነይሩ። ሕጂ ምስ ካልኣይቲ ፍረ ናይዛ ስድራ ዝኾነት ናይዛ ኣዝያ ባህ ተብል ስድራ ዝኾነት መንእሰይ ኣሚራ ዮኑስ ዕላል ክነካይድ ኢና። መጀመርያ ከመይ ኣለኺ? ጽቡቕ ኣልሓምዱሊላህ። ከመይ ኣለኺ ንስኺ ኸ? ጽቡቕ ጽቡቕ ኣምላኽ ይመስገን። ደሓን ኢና። እስከ መጀመርያ ብዛዕባ እዛ ደስ ትብል ስድራ ቤት ሕጽር ዝበለ መግለጺ ሃብና። መምህር እንዲኺ ኸኣ? ቴንክ ዩ። ኣቐዲመ ብነብሰይ ክጅምር። ኣሚራ ዮኑስ ስዒድ ይበሃል። ኣባል 37 ዙርያ ኮይነ ኣብ ሚኒስትሪ ኤዱኬሽን ከም መምህር ኮይነ ዝነጥፍ ዘለኹ መንእሰይ። ቀጺለ ብዛዕባ ስድራ ቤተይ ክዛረብ ተኾይነ፣ ስድራ ቤተይ ብሕጽር ዝበለ ከም ብቋንቋ ትግርኛ ማለት እዩ ፍቕሪ ዘለዋ ኣብነታዊት ስድራ ቤት ተበልናያ እውን ክቐለልና እዩ። ምኽንያቱ ብዙሕ እዩ ኣዝዩ መግለጺኡ ብዙሕ። ምኽንያቱ ብዛዕባ ባባ ክጅምር፣ ዮኑስ ስዒድ ማለት እዩ። ባባ ንዓይ ከም መሓዛ እዩ። ኣብ ገዛ ኩሉ ግዜ ከም መናእሰያት ኮንካ ካብ ኣቦኻ ተሓቢእካ ትወፅእ ትደሊ፣ ኩሉ ነገር መቸም ካብ ኣቦኻን ካብ ኣዴኻን ተሓቢእካ ኩሉ ነገር ክትገብሮ ኢኻ ትደሊ። ኣነ ግን ምስ ባባ ከም መሓዙት ኢና ማለት እየ። ኩሉ ነገር የማኽሮ፣ ንሱ ድማ ከምኡ ከም መሓዙ እዚኣ ዶ ምትሓሸኪ ከምዚኣ ዶ ትሕሸኪ እናበለ ኩሉ ኣብቲ ዝደልዮ ኣብፂሕኒ እሞ ክብርን ሞገስን ንዕኡ ይኹኖ። ኣብ ትሕቲ ኣምላኽ ስኒ መሓዙተይስ ኣቦይን ኣደይን እዮም ማለት እዩ። ነዛ ክብርቲ ኣደይ ድማ ፊዮራ ካሕሳይ ዝተባህለት ምስጋና ክህባ ይደሊ። ቀፂለ ስድራ ቤትና ኣዝዮም ፍቕሪ ዘለዎም ኣብ ስእነት ይኹን ኣብ ርኽበት ፍፁም ድምፅና ተሰሚዑ ዘይፈልጥ ካብ ጫፍ ጨርሒ ስጋዕ ጫፍ ኣባሻውል ማለት እዩ። ገዛ ብርሃኑ ሓበራ ማለት እዩ። እንዳ ዮኑስ እንታይ እዮም ደኣ ተተባሂሎም፣ ገዛ ፍቕሪ ደኣ እምበር ካልእ ሽም የብልናን ክብለኪ እፈቱ። እዋ ኣዝያ ትገርም መግለፂት። ናይዞም ኩሎም ገዛ ኣፍ ምሳኻ እያ ዘላ። ጽቡቕ። ኣቦኺ ስነ ጥበበኛ እዩ። ኣዝዩ ብዙሕ ስራሓት ሰሪሑ እዩ። ኣብዚ ሕጂ እዋን ኣይኮነን ክሰርሕ ከሎ ገና ንስኺ እውን ኣይተወለድክን ነርኪ ትኾኒ፣ ግን ብዛዕባ ጥበብ ኣዕሊልኪ ይፈልጥ ዶ? እዋ ኣዕሊሉኒ ይፈልጥ እዩ። ካብቲ ናቱ ስነ ጥበበኛታት ደርፍታት እውን ኣዝየ ዘስተማቕር ብጣዕሚ እየ ዝሰምዕ ማለት እዩ። ካብቲ ዝሰርሖ ዝነበረ ማለት እዩ ከም ኣሚራ ኮይነስ ኣይፈልጦን እንድየ ነይረ፣ ግን ኣብ ሳዋ ምስ ከድኩ ማለት እዩ ካብቲ ናይ ቆርጫጭ ስራሓት ማለት እዩ ድዕኸ ድዕኸ ትብል ስራሕ ምሻላቶ ንሳ ኣይፈልጣን እየ ነይረ። ከም ናቱ ደርፊ ግን ሞራል ሰሪሐያ ነይረ። እቲ ዘይፈልጠኒ ሕጅስ ፈሊጠ እያ ትሰርሓ ነይራ ክብለኒ ይኽእል። ግን ኣነ ስነ ኣእምራዊ ስለታ ደርፊ ኣብ ደመይ ስለ ዝሰረፀት ብጣዕሚ እየ ዝፈትዋ። ፋቮራይት ደርፊ ናተይ እያ። ካብ ናይ ጥበባት ናይ ባባ ድማ ብጣዕሚ እየ ዝፈትዎ ማለት እዩ። ኣዝየ ዘድንቖ ክቕፅሎ ድማ ይህፀን ኣሎ ማለት እዩ። የተባብዕዮ ኢኺ። የተባብዐ። ስለዚ ኣብዚ ከካይዶ ዝቐነየ ቃለ መሕትት እንታይ ደገፍ ትህብዮ ነርኪ? ተተባብዕዮ ዲኺ ነርኪ? ብጣዕሚ። ዋላ ዝበለፀ ንዑ ሕተቶ ከዓ እምበር ብጣዕሚ እዩ ዘሐጉሰኒ ማለት እዩ። ንዋላ ንባዕልኻ ባባ ስለምንታይ ዋላ እንዳሰርሐ እንከሎስ ቀፃሊ እዩ ዝሰርሕ፣ ስለምንታይ እንዳሰርሐ እንከሎስ ህቡብነት ዘይብሉ ኢለስ ይሓስብ እየ ነይረ። እቲ ምንታይስ እቲ ብርቱዕ እቲ ናቱ ኣርቲስት እቲ ጥበብ ስለ ዝርእዮ ዝነበርኩ ኣነ ማለት እዩ። ዋላ ነቲ ሰብ ጎሊሑ ክረኣዮ ኣይከኣል እምበር ናይ ኣቦይ ስለ ዝኾነ ድዩ ሓለፋታት ስለ ዘለኒ ድዩ ብጣዕሚ እየ ዘፍቅሮ። ኩሉ ግዜ ድማ ንክቕፅሎ እየ ዝደሊ ማለት እየ። ተተባብዕዮ ኢኺ? የተባብዖ እዋ። ሕጂ ንስኺ መምህር ኢኺ። እዋ። ገለ ካብ ናይ ኣቦኺ ዝሓዝክዮ ናይ ጥበብ ኣሰር ኣለኪ ድዩ? ከመይ ኢኺ? ኣለኒ እንድዩ፣ ግን ሞር ናብ ክስታይ ቅድም ከማነይ ከም ዝሓለፈ ጌርኩሞ ዝነበርኩም ናይ ኮሮና ደርፊ ሰሪሕና ነርና ማለት እዩ። ኣነን እዚ ምንኣስ ምንኣሰይ ዝኾነ ሽኩሪ ዮኑስ ስዒድን ናይ ኮሮና ደርፊ ኣውፂና ነርና። ሕጂ ከማን ጎረሮይ ላሕቲቱ እምበር ድምፀይ ማራ ይጥዕም ነይሩ ከምቲ ናይ ኣርቲስት መጠን። እዋ። ሕጂ ኩሉ ግዜ ኣቦኻ እንድሕር ናይ ኣርቲስት ነገር ኣለዎ ኮይኑ ኩሉ ግዜ ናብኡ ድፍኢት እንዲ ዘለካ ብጣዕሚ ድማ ንኻ ደርፊ ይፈትው እየ፣ ምስዕሳዕ ይፈትው እየ። ከምቲ ንሱ ግጥምታት ገለ ዝገብሮ ድማ ተመስጦታት ኣለኒ። ኣብ ግጥሚ ይኹን ኣብ ዜማ ብጣዕሚ ተደሚቐ ክሰምዖ ዝደሊ። ስለዚ ትነጥፊ ኢኺ፣ ትፈታትኒ ኢኺ ማለት እዩ። ትፈታትኒ እየ፣ እዋ። ሕጂ ኣብ ምንታይ ክትነጥፊ ትደሊ ኢኺ ኣብ ጥበብ? ብጀካ እዚ ሒዝክዮ ዘለኺ ዓቢ ሞያ እንዲኺ ሒዝኪ ዘለኺ? ኣርት፣ ኣብ ስእሊ። ምቕባእ። ምቕባእ። ፍልይ ዝበለ እዩ። ሕጂ ምስ ናይ ኣቦኺ ምትሕሓዝ የብሉን። የብሉን እንዲ፣ ግን ከም ብሓፈሻ ከዓ ኣብ ምቕባእ ዋላ ክስታይ ከማን ስለ ዘለኒ፣ እዚ ኣንፈት ስለ ዘለኒ ተተማሂረሉስ ግድን ክውስኽ እየ ኢለ እየ ዝሓስብ። ፍሉይ ነገር እሱ ኣርት፣ ካብ ኣርት ኣርት እንዲ፣ ኣርቲስት ኣርት ከምኡ እንዲ፣ ግን ከም ብሓፈሻ ፍልይ ኢሉ ዋላ ይኹን ካብ ደርፊ ደኣ እምበር ግጥምታት፣ ዜማታት ግን ክኸብደኒ ኢለ ስለ ዝሓስብ እየ ደኣ እምበር ክፍትን ደስ ይብለኒ፣ ግን ክኸብደኒ ኢለ ስለ ዝሓስብ ምስ ግዜ ከዓ ዝፈተነ ይፈልጦ። ጽቡቕ ኣሚራ፣ ብጣዕሚ ንፍዕቲ ኢኺ። ናይ ብሓቂ ኣፍርዮም እዮም እዞም ስድራ። ከምዚ ኣቐዲምና ክንብሎ ዝጸናሕና ብተደጋጋሚ ጥልመትን በደላትን ስለ ዘጋጠሞ ወላዲኺ ኢና ነዚ ቃለ መሕትት ክነካይዶ ቀኒና። ብኣካል ድማ ናይ ስድራኹም ኩነታት ንምዕዛብ መጺና ማለት እዩ። ስለዚ እቲ ፍቕሪ ርኢናዮ ኢና ንሕና። ብዓይንና ምርኣይ ምእማን እዩ። ግን ከኣ ካብ ናይ ኣቦኽን ኣዴኽን ፍቕሪ እንታይ ተማሂርኪ ንስኺ? ምትሕስሳብ፣ ክብረት፣ ኣብ ኣዘራርባኻ ልኡምነት፣ ኣብ ስኢንካን ረኺብካን ትኾኖ ዓይነት ጠባያትን ባህርያትን ሓደ ምዃን፣ እቲ ዘጋጠመ የጋጥም ሲትዌሽንስ እቲ ፍቕርኻስ ጸኒዕካ ክትቅጽሎ ከም ዘለካ እየ ተማሂረ። እዚ ድማ ዋላ ንዓና ስጋዕ ሕጂ ካብ ስድራ ቤተይ ወፂአ ክነብር ዘይደሊ፣ ዋላ ሓዳር ምስ ገበርኩ ምስኦም ክኸውን እየ ዝደሊ። ምኽንያቱ ካብኦም ንኸይፍለይ ማለት እዩ። እቲ ምንታይስ መሰረታዊ ፍቕሪ እሶም ስለ ዝመሃሩኒ። ከምኡ ኩሉ ሰብ ካብ ስድርኡ ክፍለይ ኣይደልን፣ ብስፔሻል ግን ኣነ ከምኡ ማለት እየ። ኮዝ ኩሉ ነገር ከም መሓዛይ፣ ንዓይ መሓዝተይ የብለይን እንድዩ ክብለኪ፣ ሓደ ክልተ ኣለውኒ። ግን ከም ቤስት መሓዝ፣ ከም ኢንቲሜት ፍሬንድ ዝኾኑ ንዓይ ስኒ ባባን ማማን እዮም እሞኒ ኩሉ ግዜ ከይፍለዩ ምሳይ ክኾኑለይ እየ ዝደሊ። ስለዚ ዋላ ተመርዒኺ በዓል ቤትኪ ናብዚ ሒዝኪ እዋ፣ ንበዓል ቤተይ ምስ ስድራ ቤተይ ኮንካ ትሰርሐለይ ገዛ ትኾንካ እየ ኢለዮ። ኢለዮ፣ ወዲና ኢና። መርዓ ኣለኩም ሕጂ? እዋ፣ ፈሊጦሞ ኣለዉ። ፈሊጦሞ ኣለዉ። ቀዲምካ ንዓና? እዋ፣ ኣድም ከምኣ እያ ትገብር። ጽቡቕ፣ ጽቡቕ። ብጣዕሚ ደስ ዘብል ስድራ እዩ። ብጣዕሚ ፍቕሪ ዘለዎ፣ ካልኣይ ርእሰ ምትእምማን ዘለዎም ቆልዑት ይዓብዩ ከም ዘለዉ እውን ይርደአካ እዩ። ናጽነትን ርእሰ ምትእምማን ኣባኺ ርእየ ስለ ዘይዛረቡ እምበር፣ ርኢናዮም እንዲና። እዋ። ጽቡቕ ኣሚራ፣ ወላዲኺ ስነ ጥበበኛ እዩ ከምዚ ክንብሎ ዝጸናሕና። ከማን ገዲም ስነ ጥበበኛ እዩ። ናይ ዝቐረባ ግዜ ኣይኮነን። ሕጂ ብርግጽ ኣብ ሳዋ በጺሕኪ መጺኺ ኢኺ፣ እኹል ትምህርቲ ወሲድኪ ኢኺ፣ መሓዙት ካብ ከባቢኺ ሰባት ክትፈልጢ ኢኺ። ነቶም ኣለዉ ሓደ ሓደ ስነ ጥበበኛታት ደቆም ኣብ ምንታይ ደረጃ ኣለዉ ትርእዪ ኢኺ፣ መቸም ትፈልጢ ኢኺ። ከምዚ ክትብልዮ ዝጸናሕኪ ወላዲኺ ኸኣ ኣይረብሐን። ሕጂ ኣብቲ ስነ ጥበብ ሃልዩ ወላ ሓንቲ ረብሓ ዘይብሉ ምዃኑሲ እንታይ ይስምዓኪ ንዓኺ? እንታይ ስምዒት ይፈጥረልኪ? ኣብ ረብሓ ተመጺና ወላ ሓንቲ ረብሓ የብሉን። ግን ኩሉ ግዜ እንታይ እዩ፣ ምስ ረብሓታት ዘይኮንካ ትኸይድ፣ ኩሉ ግዜ እቲ ፍቕሪ እንድዩ ዘንብረካ። ኩሉ ግዜ ዓለምካ ምስ ረብሓ ዘለዋ እንድያ ትኸይድ፣ ከምኡ እዩ። ገንዘብ ተዘይብልካስ ክትዕወት ኣይትኽእልን ኢኻ ዝብል ኣተሓሳስባ ኣሎ። ኣነ ግን ፍቕሪ ተዘየለ ክትዕወት ኣይትኽእልን ኢኻ ክብል እበልጽ። ምኽንያቱ ንሕና ብገንዘብ ኣይኮናን ነቢርና፣ ፍቕሪ ደኣ እምበር። እቲ ምንታይሲ ናቶም ፍቕሪ ኢና ደኣ ብሓድነት ጸኒዕና ዘለና እምበር፣ ብገንዘብ እውን እኮ እንካን ሃባን ዘረባ እንቺ ምንቺ ምስ መጸ፣ ምስሕሓብ ክመጽእ እዩ፣ ምፍልላይ እውን ክመጽእ እዩ። ከምዚ ኢልና ኣይምጸናሕናኩምን ነርና። ኩሉ ግዜ ኣብ ረብሓታት ኣልዒልና ክንዛረብ ተኾይና ድማ ባባ ኣይረብሐሉን እንድዩ፣ ግን ንብሕጂ ክረብሐሉ ከዓኒ ሞቲቬት እዩ ዝገብሮ። ብጣዕሚ ጸቒጠ ማለት እዩ። ምኽንያቱ እቲ ናቱ ስራሓት ኣዝዩ ብሉጽ ስለ ዝኾነ። ብጣዕሚ እየ ዘመስግኖ ንኣቦይ ዮኑስ ስዒድ። ስለዚ እቲ ረብሓ ንምንታይ ኣምፀዮ? እዋ። ርእያ እንደ እታ ስድራ ብፍቕሪ ትነብር ስድራ ከም ዝኾነት ርእየ እየ። ግን ከዓ መንእሰያት ኢኽን። ዝኾነ ከድልየክን እዩ። ዝኾነ ወፃኢታት ከድልየካ እዩ። እዚ ኩሉ ከምዚ እንዳሰርሐ ወላዲየይሲ ንምንታይ ኢና ወላ ሓንቲ ዘይንረክብ ኢልኪ ትፈልጢ ዶ? ይብል እንዴ፣ ግን ይፈትሐለይ እዩ። ኩሉ ግዜ ከዓ እንተኮይኑ ከም ዝጎድለኒ ክብል እንከለኹ ንዑ ገዲፉ ስለ ንዓይ ዘምፃለይ። 'Cause ናተይ ኩሉ ነገር ናተይ ኒድስ ባዕሉ እዩ ዝሽፍኖ። ከም ጓል መጠን ኮይና ከማን እዛ ሊፕስቲክ፣ እዛ ዝነኣሰት ሊፕስቲክ ፋዘር እዩ ገዚእሉ ዝመፅእ። ብጣዕሚ እዩ ደመስግኖ ባባ። ምክንያቱ ዝኾነ ቦ ክገብር ክእል እዩ ኢለስ ኣይሓስብን እየ። ካብ ብንኣሽቱናስ ፌኮ ምሽ የምፀላይ ከምኡ ማለት እዩ። ስጋዕ እዛ ሕጂ ሰዓት ዘለና ማለት ኣብ ሳባ መፂና ደሞዝተኛታት ኢና። ምሽ ባዕልና ክንገብሮ ይግበአና ንዓና ኤክስፐንስ። እሱ እዩ ግን እቲ ዘድልየና ነገራት ንዑ ከይገበረ ንዓና ዝገብረና። በዚ ድማ እንታይ ዝገድለኒ ለይለ ይሓስብን እየ። ስለዚ እቲ ረብሓ ኣገዳሲ እዩ። እዋ። ክህልወካ ኣለዎ ኦፍ ኮርስ፣ ግን ናይ ወለድኹም ፍቕሪ የናብር ከም ዝኾነ እውን ዓቢ ምስክር ኢኹም ንስኹም። እዋ። እቲ ረብሓ ከዓ እንድሕር ደኣ ብሓድነት ጸኒዕካ፣ ብፍቕሪ ጸኒዕካ እንድሕር ጸኒሕካ እቲ ረብሓ ክመጽእ ከም ዝኾነ ፍሉጥ ነገር እዩ። እዋ። ጽቡቕ ኣሚራ፣ እዚ ክነካይዶ ዝቐነና ቃለ መሕትት ተኸታቲልክዮ ትኾኒ ኢኺ ኣብ ማሕበራዊ ሚድያ፣ ኣዘራራቢ ኮይኑ ቀንዩ። መንእሰይ ኸ ኢንተርነት ትጥቀሚ ትኾኒ ኢኺ ወይ እውን ካብ መሓዙትኪ ካብ ፈለጥትኺ እውን ሰሚዕኪ ትኾኒ ኢኺ ሓደ ሓደ ዘረባታት። ኣብ ናብራ ዮኑስ ኣብ ናብራ ስለ ዝተጸገመ፣ ካብ ሓዳሩ እውን ስለ ዝተፈላለየ እዩ ናብ ማሕበራዊ ሚድያ መጺኡ። ብሓጺሩ ሲ ክልምን እዩ መጺኡ ዝዓይነቱ እዩ ዝመስል እቲ ዘረባ እሞ እንታይ ግብረ መልሲ ኣለኪ ነዚ? እዋ፣ እዚ ሰብ ንሰብ ዝንትን ኢልካ ተዛረብ ክትብሎ ኣይትኽእልን ኢኻ። 'Cause ሰብ ስኒ ድላዩ ክዛረብ ድኽእል፣ ከምቲ መሰል ዝተፈጠርናዮ መሰልና ክንዛረብ ድማ መሰልና እዩ። እሶም ድማ መሰሎም እዮም ተዛሪቦም። ደይፈለጥኩም ተኾንኩም ተጋጊኹም ክብለኩም ፈቱ። እንድሕር ሓሲኹም ኮንኩም ንጸለመ ድማ ሓሲኹም ክብለኩም ፈቱ ማለት እዩ። ምክንያቱ ኣዝያ ከምዛ ትሪእዋ ዘለኹም ስድራ ቤትና ስኒ ኣዝያ ሕጉስትን ምውቕትን ዝኾነት ስድራ ቤት እያ። ባባ ከዓ እዚ ገይርዎ ዘሎ ቃለ መጠየቕ ንረብሓ ወይ ንክረኽበሉ ኢሉ ደይኮነ፣ ከምዚ ግዜኻ ተጸቢኻ ትዛረቦ ነገር ምሽ ኣሎ፣ ከምኡ እዩ ተዛሪቡሉ። እዚ ድማኒ ክገብረሉ ዘለዓዓሎ ድማ ሓደ ኣሎ መሳርሕቱ፣ ሳሙኤል ወዲ ዕቋር ዝበሃል፣ እስከ ነዚ ስራሕካስ እስከ ክንብሎ ኢሉ ባዕሉ እዩ መጺኡ ክቐድሐካ፣ እስከ ከምዚ ክንገብር እስከ ከምዚ ኢሉ ደፋፊኦ ማለት እዩ እምበር ኣቐዲሙ ንረብሓ ደልዩ ነይሩ ተደኾንስ ኣቐዲሙ ዝኾነ ነገር ምገበረ ነይሩ። ከምዚ እኮ ቀሊል ነገር እዩ። ከም ቲክቶክ ሰሪሑ ዋላስ ሼር ክብሎም ዝከኣለ ነይሩ። ንረብሓ ገለ ዘይኮነስ ኩሉ ግዜ ግዜኡ ከምታ ኩሉ ግዜ ግዜኡ ሓልዩ ዝኾነ ነገር ክመጽእ እዩ ዝብለናስ ግዜኡ ሓልዩ መጺኡ ኣሎ ማለት እዩ። ከምዚ ብምግባሩ ከዓ ይሕጎስ ደኣ እምበር ኣይሓርቕን እየ። ምክንያቱ ምውቕቲ ስድራ ቤት ከም ዘላትናስ ኣብ ማስ ሚድያ ኣይኮነስ ዓለም ሙሉእ ክፈልጠልና ብጣዕሚ እየ ዝደሊ ነይረ። ምክንያቱ ኣብነታዊ ስድራ ቤት ስለ ዝኾነት ገዛና ማለት እየ። ንባባ ድማ ነዚ ብሕጂ ነዚ ምፅኦ ዘሎስ ዓወትን ክስታይን ከምፀሉ ብሕጂ ይምነ ማለት እዩ። ስለዚ ከምዚ ኣቐዲምኪ ዝበልክዮ ከዓ ረብሓ ከም ተወሳኺ እትርኢ ብፍቕሪ ግን ትነብር ስድራ ስለ ዘላትኩም ዝተባህለ ዘረባ ውፁእ ጸለመ እዩ። ጸለመ። ንሕና እውን ርኢናዮ ኢና። ክምለሰኪ ንእሽተይ ከዓ ከዕርፈኪ ኣለኒ መስለኒ። ዮኑስ ኣለኻ ዶ? ኣለኹ ኣለኹ፣ ክሰማዕከ እንደ ጸኒሐ። ናይ ብሓቂ እንታይ ክሓስብ ጸኒሐ ምስለካ? እታ ስድራ ቤት ሲ ናይ ሓደ ከም ኣቦን ሓደ ልዕል ዝበለ ሓደ ትሕት ዝበለ ዝበሃል የብላን። ኩሉ ምስጢራትካ ዝፈልጡ፣ ሽግርካን ሓጎስካን ትካፈል ስድራ ምዃና ማዕረ ክንደይ ኣሚራ ጓልካ ክትዛረቦ ዝጸንሐት ዘረባ ዓቢ ምስክር እዩ። ናይ ብሓቂ ከመይ ጌርካ ተዕብዮም ከም ዝኾንካ ደቅኻ ከዓ ብግብሪ ርኢና ኢና እሞ እንቋዕ ሓጎሰካ ክብለካ መጀመርያ። ሓጎስ ኩልና፣ ሓጎስ ኩልና። ነዚኦም ዝመስሉ ውልድ ስለ ዝፈረኹም ማለት እዩ። ሕጂ እንታይ ክብለካ ደለየ፣ እቲ ኣረኺቡና ዘሎ ሎማዓንቲ ብዛዕባ ይርጋኣለም ዝሃቦ ኮመንት እዩ። ደጋጊምና ክንብሎ ጸኒሕና። ፊዮሪ መልሲ ሂባትሉ እያ፣ ኣሚራ እውን ሂባትሉ። ኣብ ናብራ ስለ ዝተሸገረ፣ ስለ ዝተፋትሐ፣ ብዓብዩ ድማ ናብራ ተሸጊሩ እዩ ወፂኡ ናብ ሚድያ ትብል ዘረባ እያ ኣብዚኣ ኣምፂኣትና ዘላ ሎማዓንቲ እሞ፣ ኣብ ቅድሚ እዛ ትፈትዋ ስድራ ቤት ኮይንካ እስከ ንይርጋኣለም ትምልሶ መልሲ እንታይ ኣሎ? እወ፣ ሕጂ ኣነ ንዕኡ ዝብሎ ሓደ ተጋጊኻ እየ ዝብሎ። ምኽንያቱ ኣባና ስታ ምፍልላይ ትበሃል ቃል እውን ንገዛእ ርእሳስ እንድዒ ኣብዛ ኣፍ ደገና ትኣቱ ኮይና ኣይስማዓንን እዩ። ሕጂ ነቲ ዝሃብካዮ ግን ምናልባት ብጌጋ ርድኢት ከምኡ ስለ ዝበልካ እንድዒ ምናልባት ተመሊስካ ንኻሊእ እውን ከምኡ ኢልካ ንኸይትደግም እዚ ክምሕፀነካ ደሊ። ብዝበለፀ ነቲ ካሊእ ትብሎ ግን እቶም መዛኑኻ ዝኾኑ ሕጂ ዝብልዎ ነገራት ክህሉ ስለ ዝኽእል ናብኦም ከብለካ እየ። ሕራይ ዮኑስ፣ ሕጂ ኸዓ ናብዞም ንኣሽቱ ደቅኻ ክንሓልፍ ኢና። ኣለኹም ዶ? ሹክሪ። ኣለና። ከመይ ኣለኻ? ጽቡቕ። ክንደይ ክፍሊ ኢኻ በፂሕካ ዘለኻ? ሻምናይ ክፍሊ በፂሐ ኣለኹ። ትምህርቲ ከመይ ኢኻ? ደሓን ዲኻ? ደሓን እየ። ይሕግዘካ ድዩ? ባባን ማማን ይሕግዙኻ ድዮም? እወ፣ ብጣዕሚ ምሸት ምሸት ኣብዚኣ ሆምወርክ ገለ ተላ ተረዳዲእና ገለ ንሰርሕ ማለት እዩ። ትሰርሑ ኢኹም። እስከ ንባባኻ ከመይ ትገልጾ? ናዳ ጽቡቕ። ትፈትዎ ዶ? ኦ፣ ብጣዕሚ። ኣብ ትምህርቲ ይሕግዘኒ እዩ ክትብል ጸኒሕካ። ኣብ ካልእ ከ? ስነ ጥበብ ትፈቱ ዲኻ ንስኻ ኸ? ስነ ጥበበኛ ምዃኑ ባባ ትፈልጥ ኢኻ ምሽ? እወ። ትፈቱ ዲኻ? ደርፊ ትፈቱ ወይ እወ። ምውሳእ ትፈቱ? እንታይ ትፈቱ? ደሓን እየ፣ ከምዚ ምስኡ ከምዚ እንታይ ይበሃል ክገብር ከሎ እንታይ? እዚ ክሰርሕ ከሎ እዚ እንታይ ይበሃል ሲ ምስኡ ኮይነ ተጸጊዐ ገለ ይመሃር ማለት እዩ። ኦርጋን? ኦርጋን። ሕጂ ኣለካ ማለት እዩ። ናብ መጻእሲ ኦርጋን ክትሃርም ትደሊ ኢኻ። ባባኻ ይሕግዘካ እዩ። ሕጂ በል፣ ንባባን ማማን ኣሕጽር ኣቢልካ ግለጸልና። እስከ ፍቕርኻ ግለጸሎም። እሞ ብጣዕሚ ኢና ንፈትዎም ማለት እዩ። ብጣዕሚ ኩላህና ንፋቲና ገለ መለ። ጽቡቕ ሹክሪ፣ እዛ ናይ ኦርጋን ጠቒስካ ጸኒሕካ እንዲኻ፣ ካልእ ብዙሕ ዝምባለታት ከም ዘለካ እውን ነጊሮምኒ ነይሮም ባባን ማማን። ደርፊ ትፍትን ኢኻ፣ ምውሳእ ትፍትን ኢኻ፣ ደረቡካ ትፍትን ኢኻ። ብዙሕ ሞያታት እዩ ዘለካ። እስከ ብዛዕባ እዚ ዕልለና። ዋይ፣ ብዛዕባ እዛ ደሓን እየ። ዝኾነ እንታይ ይበሃል ሲ ይፈታተኒ ገለ። ከበሮ ገለ መለ ይሃርም ነይረ ቀደም። ሕዚ ኦርጋን ገለ መለ ከዓ ይለማመድ። ትለማመድ ምስ ባባ ኮይንካ? ደርፊ ከዓ ትፍትን? ደርፊ ገለ ከዓ ናይ ኮሮና ደርፊ ደሪፍካ ነይርካ። ከመይ ሒዝካዮ? ከመይ ጌርካ ሒዝካዮ ሽዑ እቲ ግጥሚ? እቲ ዜማ ብኸመይ ተወሃሂድልካ ሽዑ? ባባ ድዩ ዝሕግዘካ ነይሩ? እወ፣ ተሓጋጊዝና ገለ በለ ምስ ሓፍተይ ኮይና ተቢልና ደሪፍኩም። ደሊና። ስለዚ ትምህርቲ ንፉዕ ኢኻ፣ እዚ ሞያታት እዚ ከዓ ትፈቱ ኢኻ ማለት እዩ። እወ። ሕጂ ምስ ዓበኻ እስከ ካብዞም ኩሎም ክንጠቕሶም ዝጸናሕና ናይ ጥበብ ሞያታት ኣበይ እንታይ ክትከውን ትደሊ? ኣበይ ክትበጽሕ ትደሊ? ኣብዚ ሕጂ ኣብዚ ዝመሃሮ ዘለኹ ሳርቶ ገለ። ካብኡ ሳርቶ ሞያ ተማሂረስ። ትፍትን ኢኻ? ክዳን ትሰፊ? እወ። ኦ፣ ሕራይ። ሕጂ ካብኡ ሞያስ ተማሂርካስ ኣብ ሳርቶ ገለ መለ ክትነጥፍ ትደሊ ኢኻ? እወ። ሽዑ እስከ ነዞም ከምዚ ገይሮም ሓብሒቦም ዘዕብዩኻ ዘለዉ ስድራሲ እንታይ ክትገብረሎም ትደሊ ምስ ዓበኻ፣ ኣብ ዓቢ ደረጃ ምስ በጻሕካ? ስድራይ ብጣዕሚ እየ ዝፈትዎም፣ ዘፍቅሮም። ኣብ ዝብጻሕ ምስ በጻሕኩ፣ ኣብ ምስ ዓበኹ ኸዓ ጻምኦም ክኸፍሎም እየ ይብል ማለት እዩ። ጽቡቕ፣ የቐንየልና ሽኩሪ። ኣብቲ ትደልዮ ክትበጽሕ ድማ ኣምላኽ ይሓግዝካ። ኣሜን። ጽቡቕ ኣሚራ፣ ተመሊሰኪ ኣለኹ። ዓሪፍኪ ዲኺ? እዋ። ሕጂ ንዓኺ ኸዓ ተመሳሳሊ ከምዛ ናይ ሽኩሪ ሕቶ እየ ክሓተኪ። ክንብሎ ጸኒሕና ኢና። ኣዝያ ጸጋ ዝመልኣ ስድራ እያ ዘላትኪ። ጽቡቕ ኣተዓባብያ ኢኺ ዓቢኺ። ግቡእኪ ፈጺምኪ፣ ስራሕ ጀሚርኪ፣ ደሞዝተኛ ኮይንኪ ኣለኺ። ሕጂ ድሮ እውን ትሕግዝዮም ኣለኺ ዝብል ግምት እዩ ዘለኒ እሞ፣ እስከ ኣብ መጻኢ እንታይ ክትገብርሎም ኢኺ ትሓስቢ? ሕራይ። ኣነ ክገብሮ ዝኽእል፣ ሕጂ እኳ ከምቲ እሶም ዘዕበዩኒ፣ ክንዲ እሶም ዝገበሩለይ እኳ ክንደይ ከይገብረሎም፣ ግን ካብ ዝነብረን ዘለኹ ዘመነይ ምስኦም ማለት እዩ። ነቦይ እታ ዝበለጸት ኣብ ዓለም ኪቦርድ ክገዝአሉ እየ ዝደሊ። ኣኪበ ኣኪበ እታ ዝበለጸት ዝኾነት ኦርጋን ናተይ ኢሉ ዝውንና ሒዝዋ ዝኣቱ ዝወጽእ ክገዝአሉ፣ እቲ ዝተረፈ መሳርሒታት ድማ ከምኡ ማለት እዩ። ከምኡ እናገበርኩ፣ እወ፣ እምበር እኳ ኦርጋን ክትገዝእሉ ኢኺ ትደሊ? እወ። ጽቡቕ፣ እወ። ምኽንያቱ ኣብዘን ክንገብረን ዝቐነና ቃለ መሕትትሲ ኦርጋን ተኻርዩ እዩ ክመጸና ቀንዩ እሞ፣ እወ። መዓስ ኢኺ ሓሲብክያ እዛ ሓሳብ እዚኣ? ሕጂ ዲኺ ዋላ ካብ ቀደም ኢኺ ትሓስብያ ካብ ነይርኪ? ቀደም እየ ማለት እዩ። ቅድሚ ሳባ ምኻደይ እኳ ስራሕ ገለ ኣይደልን እዩ ነይሩ ክንሰርሕ፣ ምኽንያቱ ካብ ስራሕና ተሰናኺልና ዝኾነ ነገር ክንገብር ስለ ዘይደሊ ነበረ። እዋ፣ ስለዚ ክንገብር ዘይደሊ ነበረ። ብኸምኡ ሕጂ ኣይንሰርሕን ኢና ነርና። ሳባ በፂሕካ መፂኻ ገለ ግን ኩሉ ንስድራኻ ትብለሉ ግዜ እዩ። ብዝበለፀ ድማ ኣነ ከዓ ከምኡ ደሊ ማለት እዩ። ቀንድስ መተባብዒ ትኾኖ ንኣቦይ ከዓ ገዝአሉ እየ ድደሊ። ዝበለፀት ኪቦርድ ናይ ዓለም ዝበለፀት ከዓ ገዝአሉ እየ ድደሊ። ዓባይ ሕልሚ እያ። እዋ፣ ዓባይ ናይ ሕልሚ ብሓቂ እያ። ሕልሙ እያ ንዕኡ ከዓ። ኦርጋንሲ ኣብ ህይወቱ ብጣዕሚ ምትእስሳር ኣለዋ። እዋ። ዝፈትዋ መሳርሒት ሙዚቃ እያ መስለኒ። እዋ። በቃ እሳ ተገይርክሉ ክሕዝኪ ኢኺ። ከመይ ኢለ ረቢ ይሓግዝኪ። ኣሜን። ጽቡቕ ኣሚራ፣ ሕጂ ኣብ መወዳእታ ክተሕልፍዮ ትደሊ መልእኽቲ እንድሕር ኣሎ፣ ዕድል ክህበኪ። ወይ ምስጋና እንድሕር ኣለኪ ኮይኑ። ኦኬ፣ ሕራይ። ኣቐዲመ ምስጋናይ ከቕርብ ነዚ ከምዚ ኢልኩም መጺኹም ፍቕርና ክትርእዩ ኢልኩም ብዙሕ ነገራት ከፊልኩም ብምምጻእኩም ኣዝየ ከመስግነኩም እደሊ ንዓኹም። ቀጺለ እቲኦም ንዓና ከጸልሙ ኢሎም ብዙሕ ዘረባታት ዝተዛረቡ ኣብ ማስ ሚድያ ማለት እዩ። ተጋጊኹም ክብለኩም ፈቱ፣ ንጸለመ ኸዓ ሓሲኹም። ምኽንያቱ ከምዚኣ ትመስል ስድራ ቤት ኣላትና፣ ኣዝያ ሕጉስቲ ስድራ ቤት ማለት እዩ። ረቢ ስኒ በቃ ከምዛ ዘለናያስ ፍቕርና ክቐጽለልና እየ ዝደሊ ማለት እዩ። ባባ ይርጋኣለም ከዓኒ ኣይፈልጠካን እየ ነይረ፣ ደርፍኻ ፈትዋ ነይረ፣ ግን በዛ ስኻ ዝበልካያ ብጣዕሚ ጸሚማ እኒ እዝኒ ማለት እዩ። ምኽንያቱ ምፍልላይስ ከም ደርፊ ጥራሕ ሳክት ኢኻ ትደርፎ፣ ምፍልላይ ገለ ዝብል ደርፍታት ኣብ ስድራና ክንሓስቦ ዘይንኽእል ነገር ኢኻ ተዛሪብካ። ስለዚ ተጋጊኻ ክብለካ ፈቱ። ቀጺለ ስድራ ቤትና ከምዚኣ ገይሩ ኣኻኺቡ ብፍቕርን ብስኒትን ከንብረና ነዚ ልዑል ፈጣሪ ክልምኖ ይፈቱ ማለት እዩ። ረቢ ስብሓነ ወተዓላ ስኒ ከምዛ ዘለናያ መቸም ከይፈላለየ በዛ ዘለናያ ብፍቕርን ብሓልዮትን ከናብረና ነዚ ዓለም ድማኒ ረኣዩልና ፍቕርና ጥራሕ ክብሎም ዝኽእል ከምዛ ትርእዩና ዘለኹም ሃፒ ፋሚሊ እያ ዘላትና። ቴንክ ዩ። ጽቡቕ። ሕራይ ኣሚራ፣ የቐንየልና። ፊዮሪ ናባኺ ክመጽእ እየ። ዕላልና ናብ ምዝዛም ገጹ እዩ። ኣብ መወዳእታ ንስኺ ኸኣ ክተመሓላልፍዮ ትደልዪ መልእኽቲ እንተሎ ወይ ክተመስግንዮም ትደልዪ ሰባት እንተለዉ ዕድል ክህበኪ። ሕራይ፣ ጽቡቕ። ብመጀመርታ ንዓኻትኩም እየ ከመስግነኩም ዝደሊ። እስኺ ስራሕኪ ገዲፍኪ ምሳና መጺኺ ከተብልና ዝኸኣልኪ የመስግነኪ። ከምኡ እውን ሳሙኤል ኪዳነ ወዲ ዕቋር ብጣዕሚ እየ ዘመስግኖ። ከምዚ ገይሩ ንሰብኣየይ ኣውፂኡ ክስታይ ብምግባሩ ብምትብባዑ ብጣዕሚ እየ ዝሕጎስ። ብዝተረፈ ንስድራይ ንደቀይ ንዓይ ብምሉኡ ኣብ ደገን ኣብ ዓድን ዘሎ ብኣይ ዝግደስ ሰብ ከመስግኖ ይደሊ። የቐንየልና ፊዮሪ፣ ንሕና እውን ብልቢ ኢና ነመስግነኪ። ነዚ ዝመስል እንግዶት ጌርኪ ብፍሕሹው ገጽ ምስ በዓል ቤትክን ደቅኽን ስለ ዝተቐበልክና ብልቢ ኢና ከነመስግነኪ ንፈቱ። ዮንስ ናባኻ ክሰግር እየ። ኣብ መወዳእታ እስኻ እውን ክተሕልፎ ትደሊ መልእኽቲ፣ ክተመስግኖም ትደሊ ሰባት እንተለዉ ዕድል ክህበካ። እዋ፣ መጀመርታ ክጅምር፣ ካባኺ ክጅምር። መጀመርታ የቐንየለይ ነዚ ኩሉ ናተይ ኩነታት ተዓዚብኩም፣ ከምዚ ኢልኩም ማዕረ ኣብ ገዛይ መጺኹም፣ ስራሕኩም ገዲፍኩም ኣብዚ ኢንተርቪው ክትገብሩለይ ብልቢ እየ ደመስግነኩም። ሳሙኤል ወዲ ዕቋር፣ ከምኡውን ካሜራ፣ ክልቲኦም ማለት እዮም፣ ኤዲተራት ኩሎም ብሓጺሩ። ብዓብዩ ኸኣ እቲ ሲኔማ ሰመረ ብጣዕሚ ከመስግን እደሊ። ከምኡውን ብቴሌፎን ይኹን ብኮመንት ኣብ ዝተፈላለየ ኩርናዕ ዓለም ኮይንኩም ንዓይ ንምትብባዕ ትገብርዎ ናይ ፋይናንሻል ይኹን ናይ ሓሳብ ኩሉ ማለት ንዓይ ሞቲቬት ንምግባር ኩለኹም ኣብ ጎነይ ኮይንኩም ንዓይ ተተባብዑኒ ዘለኹም ብምሉእኹም ኤርትራውያን ብጣዕሚ ብልበይ ከመስግነኩም እፈቱ። ከምኡውን ብዝበለጸ ናተይ ምስክርነት ንምሃብ ከይገለጽኩም ክሓልፍ ዘይደሊ ስነ ጥበባዊ ኪዳነ ግርማይ፣ ከምኡውን ስነ ጥበባዊ ኣልኣሚን ዓሊ ሙዝ፣ ከምኡውን ፍጹም ወዲ ዓዴ፣ መምህር ፍጹም ማለት እዩ። ከምኡውን ተስፋይ ንርኤ፣ ከምኡውን ሚካኤለ ገብረ ክርስቶስ ንቕያ ብልቢ ከየመስገንኩም ክሓልፍ ኣይደልን። ከምኡውን በራኺ፣ ከምኡውን መሓሪ ዕቑባዝጊ፣ ከምኡውን ይከኣሉ ሓድጉ ኣኖኖ፣ ከምኡ ካልኦት ብሓሳብን ብኩሉ ነገር ብሓጺሩ ሞራልን ዝደገፉኒ ብምሉኦም ብጣዕሚ ምስጋናይ ልዑል እዩ። ከምኡውን ኣብቲ ስራሕ ናይ በዓል ተስፋኣለም ቆርጫጭ ዝነበረ ሓርነት ወረደ ንዕኡ ብልቢ ከመስግኖ እፈቱ። የቐንየለይ ክብረት ኣባል። ሕራይ ዮኑስ፣ ንሕና እውን ምስ መላእ ስድራ ቤትካ ንዝገበርካልና ፍሕሹውን ብሉጽን ኣቀባብላ ብስመይን ብስም መሳርሕተይን ብስም ሲነማ ሰመረን ብልቢ እየ ከመስግነካ ዝፈቱ። ከምኡውን ነዚ ምሳና ብትግሃት ክተካይዶ ዝቐነኻ ቃለ መሕትት፣ ካብ ህዝቢ ንዝመጸልካ ሕቶታት እውን ንዝሃብካዮ መልሲ ብሓፈሻ ብልቢ እየ ዘመስግነካ። ፍቕሪ ስድራ ቤትካ ንዘለኣለም ይግበሮ። ኣብ ቀጻሊ ኦርጋን እውን ትመጽእ ኣላ እያ። እዋ። ብሓደ ብሉጽ ስራሕ ኣብ ካልእ መድረኽ ክንራኸብ ተስፋ ኣለኒ። ብርግጽ ድማ ክንራኸብ ኢና። የቐንየልና ንመላእ ኣባላት ስድራ ቤት ብልቢ ኢና ነመስግነኩም። ክቡራትን ክቡራንን ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ እዚ ዝተኸታተልኩሞ እዩ ነይሩ። መደባትና ሼር፣ ላይክ፣ ኮመንት፣ ሳብስክራይብ እናገበርኩም ተኸታተሉ እናበልና፣ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።